ሓደ ዓርክናሲ ራብዓይ ክፍሊ ትምህርቲ ገዲፍዎ ኢሎሞ። ጀኮነካ ኢለ። ጽቡቕ። ሕጂ ወዲ መጺኡ፣ ወዲ መጺስ ናይ ሸውዓተ ረቋሒ ይርከብ ኢሎሞ፣ እዚ ሆምወርክ። ሕጂ ከይዱ መጺኡ፣ ባባ ኢልዎ። እሱ ኸዓ ካልእ እዩ ዝደጋደግ፣ ካልእ ገይሩ እዩ ደዕብየኻ ንወዱ ኸዓ፣ እቲ ሓዳርካ ሰብኣይ እዩ። መጺኡ፣ ባባ ናይ ሸውዓተ ረቋሒ ይርከብ ኢሎምናሲ ገለ ኢሎስ፣ ኣታ ክሳብ ሕጂ ድዮም ደይረኸብዎ? ኣታ እንታይ ኮለል ድዩ ደብሎም ክሳብ ሕጂ ይረኸብዎ? እዚ እቲ ምህሮ ኣይተረኽበን፣ ከምቲ ዝበልኩኻ እቲ ተዓባብያ ንባዕሉ ገለ መለ። ማይክሮፎን ምስ ኣቕረቡልኩምሲ ምሽክንክንክንክንክን ትብሉ። እንታይ ኢኹም ድርጉሕ ድርጉሕ ደይተብልዎ? ባይ ዘ ወይ ንራሻ መጀመርታ ዝቕየመሉ እንድየ ክዛረብ። ሓደ ግዜ ሲ ራሻ ከምዚ ሕጂ ኣብዚ ደረጃ እዚ ከይበጽሐ ከሎ ኣነ ትራቮሎ ገዛካ ተኻርየስ ንዓላቓልቐኒ ኢለዮ። ክልቴና ነዛ ገዛ እንዳለቕለቕናያ፣ ኣነ ጉዳይ ገዛየ ይሓስብ፣ ንሱ ኸኣ ጉዳይ ደርፉ ይሓስብ። ኣንታ ኣንቲኮ ሓወይ፣ ኣነሲ ምውጻእ እምበር ኣብዩኒ፣ ዝደረፍኩ ደሪፈ ይብለኒ። ሓንቲ መዓልቲ ክትኮነልካ እያ፣ ኣጆኻ ጥራይ ይብሎ። ሕጅስ ነዚኣስ ረሲዕዋ፣ ኣነ ቀዳማይ ኣተባቢዐዮ። ኮይናትልካ ድያ ኣይኮነትልካን? እንጂ ኩልኹም ኣብዚ ዘለኹም ኣጆኻ እንዳበልኩ ደተዓባበኽዎ ኣነ እየ ቀዳማይ። ካልኣይ ከ እንታይ ኣላ ሓንቲ ንእሽተይ፣ ኣወል ካሲ ይዕልል ኢሎሞ ኣብዚ ሕጂ። ኣወል ክዕልል ኣይክእልን እዩ፣ ብጣዕሚ እዩ ሓፋር። ክልቲኤን ድኽእለን ኣወል፣ ጽሒፉን ሰትዩን ጥራይ ድኽእለን። ኣነ ሕጂ ኣብዚ መጺኻ ጸሓፍ ተትብልዎ ነርኩም፣ ኢንተርቪው ገለ ክተግብርዎ ገለ ምስ ፈተንኩስ፣ ዋ፣ ጸሓፍ ድዮም ድብልዎ ደለዉ ወላ እንታይ እዮም ኢለ። ተራኽቦስ ከምታ ዝበልኳስ ልኩት ኢሉ ጠጠው። ሓደ መዓልቲ ግን ከዕልለካ ጆክ፣ ጆክ ንሓድሽ ዓመት ትኾን ዕላል። ጽቡቕ፣ ኧረ። ኣብ በዚ ጎዳይፍ ገዛ ተኻሪና ነርና። ተኻሪና እኳ ዘይኮናስ ተጸጊዕና ምስ ሰብ ማለት እዩ። ጸጊዕና እውን ንቕመጥ ነርና። ካብ ማዘር ቁሩብ ሽሮ ኣምጺእ ተረዲኣ። እተን ሽሮ እንዳተሰርሓ፣ እንዳተሰርሓ፣ እንዳተሰርሓ ኣብቲ መዓኮረን ተሪፈን። ሕጂ ክስራሕ ኣለዋ። እወ። ዘይቲ የለን። ኧረ። ሽጉርቲ የለን። ኮመደረ የለን። ኩሉ ኣስቤዛስ የብልካን። የለን። ኧረ። እታ ሽሮ ጥራይ ኣላ፣ እታ ሽሮን እታ ማይን ማለት እዩ። እወ። ገለ ንግበር ተባሂልና ኣብ ኣማተ ኢና ንሰርሕ ነርና። በዚ ኣጋጣሚ ምነዛዝ ይሕሸኒ። እወ። ኣብ ሓንቲ ከምዚ እንታይ ንባል ሸልፊ እወ። ዘይቲ ርእየ። ነዚኣ ሰሪቐያ ከይደ። ነዚኣ ሰሪቐያ ከይደ ኢሉ ነታ ዘይቲ ሰሪቐያ በዚ ሒዘያ ከይደ። ሽሮ ንምሸት ክንበልዕ ኢና። ኣነ እዮብ ዝበሃል ዓርከይ ኣሎ፣ ወዲ ሽሻይ ዝበሃል ዓርከይ። ብሓንሳብ ኢና እንዳዓለልና ወኻዕ እንዳበልና ኣብ ገዛና ቢምቦም ጌርና ንወዲ ሽሻይ በጺሓቶ እታ ምስራሕ ጸብሒ። ሕጂ ዘይቲ እቲላ፣ እታ ማይ ኣትያ፣ ዘይቲ ኣትይዋ፣ ሽሮ ተበጽቢጹ። ሕጂ ኣና ደቂስና ኣለና፣ ኣነ እዮብ ዓርከይ። ተረዲኣ? ሕጂ ዓፍ ዓፍ ኢልዎ። ኣታ ዳዊት ይዓፍር ኣሎ ብለና። ኣንታ ሽሮ ዳ ክዓፍር እምበር እንታይ ዳ ደሊኻ? ሽሮ ዳ ዓፍር፣ ሽሮ ዳ ዓፍር ዳ መን ዲኻ ዓፍር ደሊኻ ዳ? ጥራይ ሮሞ ገለ መለ፣ ከይዕንኩረካ ገለ መለ። ኣና ሕጂ በቲ ምዕንኳር ገለ ንኸይድ ኣለና። ኣንታ ካልእ ባህሪ የርኢ ኣሎ ገለ ብለና። እንታይ ኮይኑ? ተረኣናዮስ ገለ ዓይነት ዓፍራ ክጽብቕ መዓት ክዳን ሕጸበሉ መጸካ ዓፍራ። እዋ። እንታይ ደኣ ኮይኑ? ወላ ሓንቲ። እዋ። ዘይቲ ኣእቲኻሉ? እወ ኣእትየሉ። እታ ናይ ደምጻኽዋ ዶ ኣእቲኻሉ? እወ ኣእትየሉ። እሞ እንታይ ደኣ ኮይኑ? ሽዑ እንታይ ይብለና? እሞ እዚ ሽሮስ ኤክስፓየር ኮይኑ ከይኮን? ኣታ ዓተር ኤክስፓየር ኣይከውን ስልካ ደየድልየካ ይዛረብ። ንጥዓማ፣ ንጥዓማ ተባሂልና። ቢምቦም ጌርና ናብ ወዲ ሽሻይ በሊዓ ሽዑ። እታ ካልኣይቲ ሓንጣ ኣይጥዕማ። እቲ ዝሰረቕናዮ ዘይቲ እንታይ? ሊሊ። ሲዕ ፊሮ። ሊሊ እንዲና ጌርናሉ ክስታይ ዘይቲ ኢልና። ሊላ ኣትይዎ መን ይብላዓያ? ናብታ ብርጓኻ ኢኻ ንሳ ተበሊዕካኻ። ሕማምና ይንጸውር እና ሽዑ እቲ ጥሜት ኣሎ ተረዲኣት። ነታ ሽሮ እንዳረኣናያ ከይበላዕናያ ሓዲርና። እዚ ኣጋጢሙ። ሕራይ፣ ሓንቲ ዕላል ክዕለኩም። በዚኣ ክውዳእ ማለት እየ። ናይ ራሻ መደብ ስለ ዝኾነ ባዕልና ከይንሕክሞ። እዞም ኮሜድያን ነንእሸይ ከምዚ ቀመም ገለ መለ ገለ እንዲና፣ ገለ ከዓ ሕግዙና ኮኑ ምናልባሽ ጽንሕ ኢሎም። ሓደ ሲ እንታይ ገይሩ መሲልኩም? መጽሓፍ ክሓትም ደልዩ። መጽሓፍ ክሓትም ደልዩ። እታ መጽሓፍ እንታይ ኢሉ እዩ ኣርእስታ? 105 ኣተሃባባትማ ምህብታም ሜላታት። ሃብቲመ ስለ ዘይፈልጥ እኮ እያ ጠፋኒ ዘላ። ኣተሃባትማ ሜላታት እየን ድብላ። ከምኣ መጽሓፍ ጽሒፉሲ መሕተሚ ስኢንላስ መሕተሚ ባህቡኒ እናበለስ ንሰባት ሓጉዝኒ ይብል። ሕጂ ሓደ ሰብኣይ እንታይ ኢልዎ? እዋ ስማዕ እንዶ እስኻ ወዲ ገብረሂወት። ኣራይ ንስኻ እንዶ ስማዕ፣ 105 ኣተሃባትማ ትፈልጥ ከለኻሲ ካብአን ተጠቂምካ ደይትህብትም፣ ካብ ስቕ ኢልካ ሃቡኒ ሃቡኒ ትብል ተበልዎሲ እዚኣ ሓንቲ ካብተን ሓንቲ ሜላ እያ ኢልዎ። ሕጂ እዛ ናይ ራሻ ኸዓ ሓንቲ ካብተን ሓንቲ ሜላ ክትኮን ትኽእል እያ። ፍቕራዊ ህይወትካ ግን ብዙሕ ሰብ ኣይፈልጦን እዩ። ዳዊትሲ ተመሪዑ በዓል ሓዳር ምዃኑ ገለ እፈልጥ እዩ፣ ግን ቀደም ከኣ ብዙሕ ናይ ፍቕራዊ ህይወት የሕሊፉ ድብል ሰሚዐ ኣለኹ። ኣይ ኣይ ጌጋ፣ ሕጂ እዚ ብዙሕ ዝብለካ ዘሎ ገሊኦም ከጋግዩኻ ይኽእሉ እዮም። ብፍላይ በዓል ፈጣጥ ገለ ተረኺብካ እዮም ከጋግዩኻ እዮም ብዛዕባ እዩ። ተረዲኻ ኣለኻ? ብጀክ ንሱ ኸኣ ጥዑይ ምንጪ ናተይ ኣይሂብን። ሕማቕ ፈልካ። ሕጂ ብዙሕ ዝጋነን ናይ ፍቕሪ ህይወት የብለይን። ከምዚ ብባህረይ ሕጽር ኢለ ክፉእ ገለ ስለ ዝኾንኩ ኣይመርጻንን እየን። ሓደ ንባዕሉ ኣይክእሎን ኢኻ። ስኢልካ ኣብ ወረቐት ደብዳበ ጌርካ ገለ መለ ገለ ገለ ምሽ ኣለካ። ከምቲ ናይ ቀደም ዝግበር ኲናት ኣእቲኻ ልቢ ጌርካ ገለ መለ። ኣብ ምጽሓፍ ደሓን ነይረ። ኣብ ብኣካል ግን ቁሩብ ድፍር ድበልኩ ኣይኮንኩን። ናይ ዝሓለፈ ግን ከምዚ ብግዜ ንእስነትካ ገለ ንዕላል ክኾነና። እዚ ሓደ ሓደ ግዜ ኣብ ፓሎ ኳሕኳሕ ኣቢለ እየ ዝፅዋዕ ነይረ። እምኒ ገይረ። ቴሌፎን ገለ ስለ ዘይነበረ። ቴሌፎን የለን። ፓሎ እምኒ ገይረ እየ ኳሕኳሕላ። ሽዑ ትመፀኒ። ሓዋ ኸዓ ነይሩ ምሳይ ክትከይድሲ ደይደልያ። ፐርከ ሽዑ ቆሸ ኣነ ተረዲሃን ደገ መነባብሮይ ገለ ምሽ ኣለካ። ከም ገለ እዩ እቲ ህይወት ብሓፂሩ። 50 ሳንቲም ሒዝካ ትኸዳ። ብእግረይ ካብ ቤት ትምህርቲ ናፅነት ንከተማ እየ ደብፅሓ። ሽዑ ሰቦ ክምለስ ከለኹ ብእግረይ እየ። ተረዲኻ ኣለኻ? ገበጣ ዕላል እየ ደዕልላ። ሕጂ ፓሎ ይኹሕኩሕ። ፓሎ ኩሕኩሕ ትመጽእ ማለት እዩ። እታ ፓሎ እታ ሓዋ ፈሊጥዋ። እታ ትኹሕኩሕ መጸውዒት። መጸውዒት ምዃናስ ፈሊጥዋ። ሽዑ ኳሕኳሕ እንዳበልኩ ከለኹ መጺኡ። እንታይ ትገብር ኣላ? ኳሕኩሕ። ንመን ትኹሕኩሕ ኣላ? ነዛ ፓሎ። ጥዕና ኣለካ ድዩ? ኣብዚ መጺኻ ንስኻ ከምዚ ክትገብር ገለ መለ ገለ ገለ ብለና። ኣታ ነብስታ ተረዳእና፣ ኣታ ኣነ ፓሎ እየ ድሃርም ዘሎ። ደሓን ክረኽበካ እንዴ? እዚኣ እኮ ኣስመራ ጸባብ እያ፣ ክረኽበካ እየ። ገለ ኢሉኒ ከይዱ። ባዕ እዚኣ ተፈሊጣ ንዕ ዝያዳይ እዚኣ ኣይትኸውን እያ። ፊስካ ንቐይራ ተባሂልና ሰለስተ ግዜ ፊስካ ቀይርና። ፊጽ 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 የብለላ ትመጸኒ። ሰዓታት ከፍልጡ ነይርኩም? ኣብ ዘፍቀርካያ እንዲኻ ትኸይድ? ማለት መዓልታዊ እንድዩ? ኣብ ዝናፈቅካያ። ኣብ ዝናፈቅካያ ኢኻ እኳ ትኸይድ። ሕጂ ከም ፊስካኻ እዩ። እታ ፊስካ ልልይቲ እያ፣ ፊጽ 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 የብለላ ትመጽእ። እዛ ፊስካ ኸዓ ለልይዋ። ወዲ ምዕላፍ ይኸሊኒ። ፊጽ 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 መስ ኣበልኩላ መጺኡ። ስቕ ኢለ እታ ፊስካ እናቐጸልኳ ከይደ። ፊጽ ፊጽ ፊጽ። ንዓባ ኣብዚኣ ኾንካ ወዳያ፣ ንዓ ኣብዚኣ ኾንካ ወዳያ። ኣይሰማዕኮን ተኺለ። መወዳእቱ ክልቴና ብሓንሳብ ጠጠው ኢልና ከለና ረኺብኒ። ንስኻ ፓሎ ትኹሕኩሕ፣ ፊስካ ትገብር፣ ገለ መለ እንድሕር ትፈትዋ ኾንካ ከምዚ ዶ ገለ። ሽዑ ወላ ሓንቲ ናይ ምሽ ኣለካ ናይ ንእስነት እዩ እምበር ከምዚ ንሓዳር ብሓንሳብ ክትበጽሕ ትደሊ ኢኻ ናብ ሓዳር ግን ኣብቲ ሽዑ እዋን ወላ ሓንቲ ነገር ክንገብር ኣይንኽእልን ኢና።